سلام سلام كبرات تخطاتلتي channelنا خميكن لكم سلام كتلو سنايت ميتنا مهانا ناقلتنا اتوم سبسكرايب زقبركم انكو على حن سنحكم اتوم فيديونا المجمر تاكزي تريقو دلوكم كا انكو على حن مزاقكم نابلنا نابلاي لما عنتي مدبنا نستقاقركم سنايت كتتال بمجمر تاقن تحستنا كم تفتحوا سلزياد تراتر لايك بنكبار كتجمرون اللابو سلام كبرات تخطاتلتنا لو ما أنتم بار كم تلمود نايكلتشان عسر تربعتم جون ويكي نحدنا لكم متينا زلنا خسر مودا اتا فيديونا مسانا هتصنحنو قدمكم اتا فيلم كتجمر انكالله جون ويك مكينا ناشكركره مساب كيرميو زنبره مندق يقاج امو تنفاس حصيروان كله خام مكينو اير مركابنا تسحاق وردن كلنا نعزه قدما حيالو معالتا جون ابتا معالت قبر بعالت بيتو كبارابر زيد ليلا معالتي عبد مناز مرو معالتي برابر جون ابتا عبد مناز تعبللت معالتي بزخرنا هيلن داستنتنه كابتاز تراخبولا معالتي كسابتا اب حقوفو تنفاسات تحلف حدا بحدا اب حنقولو انداس سلاسله كاب دقاسوي برابر سبيتو اب حكمنا انكلا كساب موت زبصحا حمام انكلوا زي منغارا نا حزنه اب جنبارا سيموا نايكسات سنسلت اب ايدو بمحاز مكينا لعلو خوصن كلنا نعزب دحرسنا سرعات تقبرناي سبيتو جون ان حزنه ابت مقابر نوح يصنح كخيدا استقربلو غزي ناي قدم عركو ماركس بحال سبكم وصينا نعزب دحرناي صنعاتي هبكا قالات ملوات استوسن زررب يكايدو جون عركون ابتناي قدم سرحو نخملس نخمنو خمز مصاي ترتر هنا جن ماركس نستتقم عركون مصنعن حجزرلو انت خوينن محتاتين يا ابو استرخبه بدحرزي تسنابيت وخير كلنا نعزب بدحرتا مشت جون نتي غنا زجمرو زلو بحتاونت قلا مدخفتن كلنا نعزبو غزونا لعلن كله معصناي غزو تخحكحو كخفتاب زخدل غزي حنت ملخت تباطاصي حنيرا زمصته نبرتون فريمو مقبرا دحرم غبارا تسنابيتات تخدت ات نبرت نشتي كركرن هيلن صحافه تدبدابي نيرو ات دبدابي اب غونو خينا خحجزو زي مخالا ياريتا اندحتتت ماتا خقبلو خمزلون دغناون كفكر كمزلو تفقرون كابزان اشتي كركر كجمرو خمزلو زحبر لواز عينو تدبدابي نيرو جون تدبدابي دحر من بابو تنخني خخبك خولينا نري نتاخلبون كاب سفرا بموصا إلن دايزي لا كم سميت تستبهله جون نتاخلبي بتعمي خكانا خنا جمر تاخر كرون فوتو تاعت مسل ابطق عراتو نعات خون اشتي مدقسي يدل ولا صباحيتو تاخر كر ناب عراتو بمرياب نجون كاب دقاس تبارابرمو نغرس مستدالو جون نتاخل بزخون مغب خم زي بلو ترد حساب كيدم نخل بزخون مغب حساب زغزو عن نعون زخون كورن فليكس يدال قرصن بليا مسودو دايزي تختيلاتو تتحيزو مكينا نخغزو يخدمو اب منقدم جون ندادي نخمل اب ندادي دو يبل عندبت حنت بورتو دمص درف زولعت مكينه بنهري بسلسته روسياويان يوسف تراساب ود حدا هفتان بعل سلطان زركوبم اب بعل جون كتقرب كلاينا نعزب بتوم يا رختنا بكم ساعتو يوسف نجون كزراربو يجمع اتا مكينه نخشات اخندي كم زليون حتتو يمونا تكيرو دحر مطمات كم زيت شيت نغيرو نا مكينو خات تخلينا نعزب بدحر زي يوسف زيرو بفنسترانا بدون بمصا ناي روسيا قانقا خغون حن كله يزرين جون توانقا زيرو يمسيلو ونيرو جون غنا نصيرو خملسلو خلينا نعزب بتقولعون جون من مخانو بتخكل كردو اي كاله جون ون مكينو علعلو غديفون خير كلنا نعزب ابتام شجونا مدقس امس ديبي دايزي شنت بيت كتقم سلاز نبح تجمرمو جون حيزواس كاله خورد يجمر انت خونا غن كلتا غصم بتشفنو سوطات تغزا نبرو جون نابتم كلتا بقدم اذو نبرو انداطمتن كله بدحري تهاري مخودو كله يرينا جون مريت مسودقه سلستيون كوينم كسهل وجمرو دايزي كتنا غفو زي مخالا بتعم زحزنت يتمثل بغرتو دمص خنبح جمرتمو عرخابتم سلستنا باب مقرب سادا سيرو قتله بدحينا بجنب مخد يوسف تراسف ما نغليصلو حريمو وخد حرس توسين دقائق جون ابغون دايزي برابر موموي تارخب ناي سيبيتو ناي موداتا مذكرتا بمسانون ازيو حزينينا نر دحر نويح نفس دحر مرغغا دايزي دغا اوصيو خبران كلنا نعزب يوسف ناجون مكينا وسيدو برتو موزيقا بمولا ناب حدا اوريلو استوهله بعل دكان خيد موك فليتو نخو عاويلو خزاربنا نسم اوريلو غن نايمن مكينا مخانا غلطي في ترديو ابي كم زمصاون يوسف يحطو يوسف كا خبنا جون غزا خم زمصان نخلبونا بقدمي عينو خم زقتللن بخرعت يزرب وريلو نزي مسمعه بسنبادنتهم عصوات كاغزو ابررو يوسف نسون تزيدليوا ناب كالق مسخ صرحم زدلي خشتا خم زخلي جهارو وريلو بحركان يوسف بغست ياطاممو بمقصاله فيلمنا بجوني يوسدنا جون حرستو سننا بلبو تمليسو ابزريا غزو خزم بيجم
ድሕሪ እዚ ጆን ናብ እንዳ ኦሪልዮ ብምኻድ ዮሴፍ መፅኡ ከም ዝነበረ ሓተቶ። ኦሪልዮ ከዓ ንምርግጋፅ ኣብ ገዝኡ ኣትዩ ምንባሩን ቀልቡ ከም ዝቐተለሉን ክሓቶ ከሎ የዛሪና። ኣብታ ምሸት ኣቦ ዮሴፍ ቪጎ ናብ ኦሪልዮ ብምድዋል ንወዱ ንምንታይ ከም ዝሃረሞ ግባዕባዕሉ። ኣብቲ መጀመርታ ሓሪቑ ስለ ዝነበረ እዩ። ድሓር ግን ወዱ ናይ ጆን ዊክ መኪና ምስራቁን ቀልቡ እውን ከም ዝቐተለሉ ምስ ፈለጠ ቁሩብ ሰኸኽ ክብል ከሎ ኢና ንምልከት። ዕርቃኑ ናብ ዘይምርጋእን ፍርሕን እዩ ተቐይሩ። ድሕሪ ቁሩብ ደቓይቕ ዮሴፍ ናብ ኣቦኡ ክምለስ ከሎ ኢና ንዕዘብ። ቪጎ ንወዱ ቅድሚ ተሪር ዝኾነ ጉስጣ ኣብ ከብዲ ምዕላቡ ብድይ ኢሉ ኣልኮላዊ መስተ ይህቦ። ዮሴፍ እንታይ ከም ዘየደለ ስለ ዘይፈለጠ ኣቦኡ ንምንታይ ከም ዝሃረሞ ክፈለጥ ይሓትት። ቪጎ ግን ቅድሚ ምምላሱ ኣትሪሩ ካልኣይ ግዜ ይጉስጦ። ኣብ መወዳእታ ድሕሪ ሓደ ክልተ ተሪር ጉስጢ ይወዱ ገበኑ ይነግሮ። ገበኑ መኪና ምስራቅን ከልቢ መቕታልን ኮይኑ እቲ ሕማቕ ነገሩ መኪና ምስራቁ ዘይኮነስ ካብ ጆን ዊክ ምስራቅ ኣዝዩ ከቢድ ምዃኑ የረድኦ። ቪጎ ንወዱ ጆን ዊክ ሓደ እዋን ንነዊሕ ዓመታት ዝሰርሓሉ ምንባሩ ይነግሮ። ምስ ኣብ ዝሰርሓሉ ግዜ እውን ኣዝዩ ህቡቃታሊ ብምንባሩ ጉጉማን ዝብል ሳጓ ወፂዎ ምንባሩ ይነግሮ። ጆን ዊክ ምስ ቪጎ ኣብ ዝፀናሓሉ ግዜታትን ኤለን ክሳብታ ዝረኺቡ ካብቲ ስራሕ ዝወፀላ መዓልቲ ብኣማኢት ዝቁፀሩ ሰባት ብዘይ ዝኾነ ኣሰር ከም ዝቐተለ ቪጎ ንወዱ ኣዘንተወሩ። ቪጎ ብዛዕባ ጆን ኣብ ዝዛረበሉ ዝነበረ ግዜ ጥርሕን ራዕድን ኣብ ናይ ዮሴፍ ገፅ ኣፍ ኣውፂኦም እዮም ዝዛረቡ ነይሮም። ኣቦ ከረጋግኦ እንዳፈተነ ጆን ክቐትሎ እንተወሲኑ ተስፋ ከም ዘየለ ይፈልጥ እዩ። ዘለዎ ኣማራፂ ናብ ጆን ቴሌፎን ደው ኢሉ ምልማን እያ ነይራ። ጆን ግን ንገዝኡ ምስ ተመለሰ ናይ ገዝኡ ምድሪ ቤት ከፍርስ ከሎ ኢና ንምልከት። ካብኡን ዝተፈላለዩ ጠበንጃታትን ናይ ወርቂ ሰናትን ከውፅእ ከሎ ኢና ንዕዘብ። ልክዕ ኣብታ ሃሞት እቲኣ ናይ ቪጎ ቴሌፎን ፃውዒት ናብ ጆን ትበፅሕ እሞ ተቐቢሉ ይዓፅዋ። ካብ ሓሳቡን ድሕሪት ዝምለስ ኣይነበረን ጆን። ቪጎ ኣማራፂ ስለ ዝሰኣነ 12 ሂትማናት ወይ እውን ቀተልቲ ሰባት ዘለዎ ጋንታ ናብ ጆን ይልእኽ። ጆን ኣብ ሓፂር ግዜ ንኽውድኦ ንዕኡ ብጣዕሚ ቀሊል እዩ ነይሩ። ኣብ መወዳእታ ጆን ነቲ ተሪፍዎ ዝነበረ ኣብ ኣፍ ልቡ ብኻራ ብምውጋእ የቃብፆ። ገልጠምጠም ሰምዐ ሓደ ፖሊስ መፂኡ ንጆን ዝኾነ ሽግር እንተሎ ሓተቶ። ጆን እውን ይፈልጦ ብምፅንሑ ስሙ ድሕሪ ምፅዋዕ ነቲ ዝተፈጠረ ጫውጫውታ ይቕረይ ተሓተቶ። እቲ ፖሊስ እውን ኣብ ድሕሪ ጆን ወዲቑ ንዝነበረ ሬሳ እናረኣየ ናብ ስራሕ ተመሊሱ እንተኮይኑ ይሓብቶሞ። ጆን እውን ካልእ ጉዳይ ምዃኑን ናብ ስራሕ እውን ከም ዘይተመለሰ ነጊሩ የፋንዎ። ጆን ናይ ቀደም ኣዕሩኽ ተፀዊዑ ነቲ ዝተፈጠረ ኣብ ሓፂር ግዜ ከፀራሪብዎ ካሉ። ጆን ክኸዱ ከለዉ ተፀቢኡ ገለ ካብቲ ቅድም ዘውፅኦ ወርቂ ሰናቲን ክህቦም ከሎ ኢና ንዕዘብ። ካብዚ ምብቕፃል ቪጎ ናብቲ ናይ ቀደም ዓርኪ ጆን ዊክ ዝኾነ ማርክስ ብምኻድ ንጆን ክቐትሎ ንሱ እውን ናይ 2 ሚልዮን ዝኸውን ገንዘብ ክኸፍሎ ምዃኑ ሕቶ የቕርበሉ። ቪጎ ነቲ ልኡኽ ናቱ ናብ ካልኦት ደው ኢሉ ነቲ ውዕል ክቕበልዎ ዝኽእሉ እንተኾይኖም ክሓትት ንምግባር ኣብ ማርክስ እውን ብኣካል ብምኻድ ይሓቶ። ጆን ኣብቲ ናይ ቀደም ዓርኩ ዝውነን ሆቴል ኮንቲኔንታል ሆቴል ይበፅሕ እሞ ከባቢኡ እንተዝተባሃለ ሓንቲ ካብቶም ናይ ቀደም መሳርሕቲ ዝነበረት ኣብቲ ሆቴል ይርኢ። ዋናቱ ሆቴል ንጆን ዝደልዮ ዘሎ ዮሴፍ ኣብቲ ሬድ ሰርክል ተባሂሉ ዝፍለጥ ክለብ ከም ዘሎ ይሕብሮ እሞ ጆን ዊክ ብቐጥታ ኣንፈቱ ናብ ዮሴፍ የዝውር። ሓደ ክፍለ ሰራዊት ሙሉእ ክድምስስ ዝኽእል ኣፅዋር ብምሓዝ ናብቲ ቦታ ምስ ከደ ሓደ ካብቶም ናይ ቀደም ኣዕሩኽቲ ፍራንሲስ ኣብኡ ይረኽቦ። ጆን ኣብ ርእሲ ፍራንሲስ ሽጉጥ ብምምልቃት ንቕድሚት ንኽስጉም ይእዝዞ። ፍራንሲስ ጆን ዊክ ብዘይማቶ ኣዝዩ እንዳተሓጎሰ ጆን ከም ዝኣዘዞ ገበር። ብድሕሪ እዚ ጆን ናብቲ ቀፅሪ ኣትዩ መጀመርታን ዝረኸቦም ክልተ ናይ ዮሴፍ ሓለውቲ ቀቲሉን ታሕቲ ገጹ ይግስግስ። ኣብ ታሕተዋይ ኣስካላት ዝፀንሕዎ ዋርድያ ናይ ዮሴፍ ብምሉኦም ድሕሪ ምቕታል ናብ ታሕተዋይ ደርቢ ኣብ ምውራድ እዩ ዝርከብ። ዮሴፍ ኣብ ታሕቲ ኣብ ዘሎ ናይ ሩስያ መሕፀቢ ነብሲ ኣዋልዲ ኣኪቡ ሻምፓኖም እንዳጨለጡ ኣብ ፅቡቕ ሙድዮም ዝነበሩ። አንደበት ካብ ንጆን ምስ ረኣዩ ተኽሲ ይኽፈት እሞ ጆን ኣብ ቅድሚኡ ዝፀንሑ ዋርድያታት ብምቕታል ወድኦም። እንተኾነ ግን ዮሴፍ ኣብ ቅድሚኡ ዝነበረት መኪና ብምጥቃም ካብ ጆን ከምልጥ ካለ። ጆን ንኹሎም ወዲኡ ናብቲ ሆቴል ተመልሰ። ኣብቲ ሆቴል ሓደ ፍሉይ ዝኾነ ሕጊ ኣሎ። ኣብቲ ሆቴል ዝኾነ ይኹን ቅጥለታ ኣይፍቀድን። እንተፈፂምካ ኸ ኣዝዩ ከቢድ ዋጋ እዩ ዘኽፍለካ። እንተኾነ ግን ወዲ ኸይሞተ ዝሰግኦ ቪጎ ኣብቲ ኮንቲኔንታል ሆቴል ኣትዩ ነቲ ሕጊ ኣፍሪሱ ንጆን ክቐትሎ ዝኽእል ሰብ እንተደኣ ሃልዩ ናይቲ መጀመርታ ኣውፂዎ ዝነበረ ዋጋ እፅፊ 4 ሚልዮን ክኸፍል ምዃኑ ኣዋጅ ይውፅእ። ኣብታ ምሸት እቲኣ ዓርኪ ጆን ዝኾነ ማርክስ ወላ ሓደ ኸይረኣዩ ናብቲ ልዕሊ ዚንጎ ብምድያብ ቅጫ ሕርሞ ኣስተኻኺሉ ናብ ጆን ይነጻጽር። አንደበት ኣብቲ ናይ ጆን ገዛ ሰባት ከም ዘሎ ይስተብህሉ እሞ ንጆን ንምጥንቃቕ ይትኩስ። ጆን ተቐላጢፉ ከም ምድቃሱ ድሕሪ ምውራድ ነታ ክትጥቅዖ ዝመፀት በርኪን ነብሲ ምክልኻል ገብረላ ግን ንሳውን ኣብዚ ሆቴል ኣትያ እንተቐቲላቶ ቪጎ ናይ 4 ሚልዮን ኩንትራት ክህባ ምዃኑ ትነግሮ። ጆን ኢዱ ተሃሲዩ ስለ ዝነበረ ንኸውዲ ኣዝዩ ተሸጊሩ ነይሩ። ኣብ መወዳእታ ግን ክዕወተላ ኸኣለ። ጆን ዝኾነ ሓበሬታ እንተሂባቶ ክምሕራ ምዃኑ ድሕሪ ምንጋሩ ንሳ ኸኣ ቪጎ ዝበዝሐ ገንዘቡ ኣብ ናይ ሓደ ቤተ ክርስቲያን ትሕቲ መሬት ከም ዝቐምጦ ሓበሬታ ትህቦ። ብድሕሪ ጆን ንዓበፌንቲ ድሕሪ ምእታው ኣብቲ ሆቴል ዝሰርሕ ዓርኩ ይከናኸና ይነግሮ። ብድሕሪ ጆን ብቕልጡፍ ናብቲ ቪጎ ገንዘቡን ንብረቱን ዝሓብአሉ ቤተ ክርስቲያን ይምሪሑ። ጆን ነቶም ኣብቲ ቤተ ክርስቲያን ዝነበሩ ሓለውቲ ብምልኦም ብምቕታል ነቲ ቀሺ ዝመስል ዕሱብ ናይ ቪጎ
تبوتا عبي مخانو نخعبر يقدد ዝተወሰኑ ካብቶም ሓለውቲ ድሕሪ ምቕታል ንምሉእ እቲ ቦታ ብሓዊ የቃጽሎ ብድሕሪ እዚ እቲ ፊልም ናብቲ ሆቴል ይመልሰና እሞ ፈርኪን ዓባይ ኣጻብዕታ ብምስባር ኣብቲ ኣሲራት ዝነበረት ሙቑሕ ክትወፅእ ከላ ኢና ንርኢ ብቕልጥፉ ነቲ ዝሕልዋ ዝነበረ ተቐትሎ ቪጎ ብዛዕባ ገንዘቡን ንብረቱን ምቅጻሉ ኣብ ሰምዓሉ ግዜ ብምሉኦም ኣገልጎል ተኣኪቡ ምስ ጆን ንምግጣም ተበገሰ ድሕሪ ናይ ነዊሕ ግዜ ተኹሲ ምልውዋጥ ጆን ነናሓድሕደን ዝተጋጨወ መኪና ተሃሪሙ ናብ መሬት ይወድቕ እሞ ብኡንብኡ ከዓ መፅኦም ይሕዝዎ ቪጎ ንጆን ክቆትሎ ኣይመረፀን ምክንያቱ ብሂወት ከሎ ዳኣኽራብ ሓሎ ሓሰበ ብድሕሪ እዚ ንመኪናን ከልብን ክብል ናይ ክንዲ ዝርሕቀት ሕንም መፍዳይ ዝኸዶ እንዳገረሞ ሓተቶ ጆን ክበራበር እንከሎ ኣብ ወንበር ተኣሲሩ እዩ ነይሩ እቲ ከልቢ ኣብታ ምውቲ ሰበይቲ ዝተበርከተሉ ህያብ ምንባሩ የሴፍን ካብኡ ምምጣሉ ከዓ ይነግሮ ጆን ቪጎ የሴፍ ንኽመልሰሉ ተዘይመሊሱሉ ግን ኣብ ጎኑ ወዲ ክመውት ምዃኑ የጠንቅቆ ቪጎ ጆን ተኣሲሩ ስለዝነበረ ማዕርኽ እንድት ኣይተሻቐለን እቶም ኣገልገል ፌስታል ዓፊኖም ክቐትልዎ ኣዚዝዎም ናብ ጉዳዩ ክኸይድ ከሎ ኢና ንዕዘብ እቶም ኣገልገልቲ ቪጎ ንጆን ክቐትልዎ ክፍትኑ ከለዉ ኣብ ርሑም ማዕርክ ሲዕዘቦም ነይሩ ተኪሱ እውን ሓደ ካብቶም ሰባት ብምቕታል ነቲ ሓደ ናብ ጆን ገደፈሉ ጆን ብቕልጡፍ ጠበንጅኡ ብምቕጣዕ ናፍታ ተበጊሳ ዝነበረት ናይ ቪጎ መኪና ክተኩስ ይጅምር ጆን ብምሉኦም ኣብቲ መኪና ዝነበረ ሓለውቲ ናይ ቪጎ ብምቕታል ንቪጎ ካብ መኪና ክወርድ ይገብር ጆን ብሓይሊ ወዲ ዮሴፍ ኣበይ ከም ዘሎ ክሕብሮን ክቐትሎ ኣውፅዎ ዝነበረ ኣዋጅ ክስርዞን ይገብር እሞ ድሕሪ ዝጉዕዙኡ ናብ ዮሴፍ ይገብር ዮሴፍ ኣብ ውሕስ ዝበለ ቦታ ኮይኑ ዘና ኢሉ ምስ ዓርኩ ጌም ክፃወት እዩ ዘርእየና እቲ ቦታ እውን ብዕጡቓት ሰራዊት እዩ ዝሕሎ ነይሩ እንተኾነ ካብ ጆን ከምልጥ ኣይከኣሉን ንምብሎኦም ይርሽርሾም ዮሴፍ ወላካ ከምልጥ እንተፈተነ ኣይከኣለን ጆን ኣርኪቡ ይቐትሎ ድሕሪ እዚ ኩሉ ጆን ንዓርኩ ማርከስ ብዝገበረሉ ሓገዝ ከመስግኖ ከሎ የርእየና ሕጂ ወላ ሓደ ዝተረፈ ከምዘየለውን ይዕልል ማርከስ እውን ዓርኩ ሰላሙ ንኽረክብ ይምነየሉ ክልቲኦም ዝርርብ ዝገብሩሉ ኣብ ዝነበሩ ግዜ ካብ ርሑቕ ፐርኪን ክትከታተሎን ከላ ኢና ንርኢ ድሕሪ እዚ ቪጎን ፐርኪንን ብምዃን ናብ ናይ ማርከስ ገዛ ብምኻድ ንማርከስ ክቐትልዎ ከለዉ የርእየና ቪጎ ቅድሚ ብሄሊኮፕተር ካብ ከተማ መውፅኡ ናብ ጆን ብምድዋል እንታይ ከም ዝገበረ ብኹርዓት ይነግሮ ጆን ኣብቲ ገዛ ክበፅሕ እንከሎ ማንም ኣይጸንሖን ፐርኪን ናብቲ ወናኒ ኮንቲነንታል ሆቴል ዝኾነ ዊኒስተን ብምድዋል ኣብ ሴንትራል ፓርክ ክራኸቡ ይቋፀሩ ኣብቲ ቦታ ምስ በፅሐት ከዓ እቲ ሰብኣይ ግናይቲ ሆቴል ስለ ዝጠሓሰት ካብቲ ናይ ማፍያ ኣባልነት ከም ዝተባረረትን ዋጋውን ክትከፍል ምዃና ነጊርዋ ምስ ተበገሰ እቶም ምስኡ ዝመፁ 4 ሰባት ተኪሶም ክቐትልዋ ከሎ የርእየና ጆን እውን ነቲ ሬሳ ናይ ማርከስ ምስ ረኸቦ ንቪጎ ክቐትሎ ይውስን እሞ ብመኪንኡ ይኽተሎም ነቶም ምስ ቪጎ ዝነበሩ ድሕሪ ምቕታሉ ንቪጎ ኢድ ብኢድ ይገጥሞ ቪጎ ኣብ ኢዱ ሰንጢ ሒዙ ስለ ዝነበረ ክወግኦ ይፍትኑ እሞ ጆን ብገዛእ ፍቓዱ ኣብ ነብሱ ይሸኽላ እሞ ንቪጎ ካብ ነብሱ ብድሕሪ ምሕርሓቕ እታ ሰንጢ ካብ ውሽጢ ነብሱ ኣውፂኡ ንቪጎ ኣብ ኣፍ ልቡ ይሰኹዓሉ እሞ ብኡ ንብኡ ይቐትሎ ብድሕሪ እዚ እቲ ፊልም ናብቲ ናይ መጀመርታ ፓርቲ ዝመልሰና ጆን ከምታ ዝገደፍናዮ ይደምይ ፀኒሑ ብድሕሪ እዚ ናይ ሄለን ቪድዮ ብምርኣዩ ህይወቱ ክመርሕ ከም ዘለዎ ተተባቢዑ ናብ እንዳ ክለባት መዕቆብ ብምኻዱ ፒትቡል ዝዓይነቱ ከልቢ ይወስድ እሞ ተተሓሒዞን ከዓ ንገዝኦም የምርሑ እታ ፊልም ኣብዚኣ ትውዳእ እምበኣር ዝኸበርኩም ተኸታተልትና ቪድዮና ክሳብ መወዳእታ ስለ ዝተኸታተልኩሞ ብጣዕሚ ኢና ነመስግነኩም ዝበለፀ ትሕዝቶ ሒዝና ንኽንመፅእ ናብኩም ትንባዕ የድልየና እሞ ሰብስክራይብ ብምግባር ደገፍኩም ክተርእዩና ብትሕትና ንሓትት ካልእ ኣብ ቀፃሊ መደብና ትዕርይዎ ኣለኩም ትብልዎ ነገር ኣብ ኮሜንት ርእይቶኹም ክትውናን ክነቕርበልኩም ትደልይዎ እንተደኣ ሃድይውን ሓሳብኩም ክተካፍሉና ከም እትኽእሉ ብትሕትና ንሕብር ብዝተረፈ ነዚ ቪድዮ ላይክ ብምግባር ኣይትረስዑ ይቐኒልና ሰላም ከቐኒልና እናተመነና ክሳብ ቀፃሊ መደብና ንሓንቀኒ